ርዕሰ መስተዳድሩ አብይ እኔን ሳያባረረኝ ኢትዮጵያ ትበተናለች አሉ። ፕሬዝደንቱ በኢትዮጵያ ውስጥ ነጻና ፍትሃዊ ምርጫ ይካሄዳል ብለው እንደማያምኑም ሲናገሩ ተደምጧል። በቅርቡ በሶማሊያ ክልል ጉዞ ያደረጉት ጠቅላይ ሚኒስትር አብይ የሶማሊያና የጅቡቲ ፕሬዝደንቶችን በጋበዙበት መድረክ ላይ 7 ዓመት ሙሉ ክልሉን የመሩትን ሙስጠፋ መሐመድን በስልጣን ዘመኑ 2% ብቻ የሰራ ማለታቸው አይዘነጋም። ይህ ጉዳይ በሶማሊያ ክልል የፖለቲካ ልሂቃን ዘንድ መነጋገሪያ የሆነና በርካታ ከም ትሪእዎ ዘለኹም ብልጽግና ቀስ ብቀስ ናብ ምፍርራት ገጻ ትኸይድ ከም ዘላ ዘርኢ ምልክታት ብዙሕ እዩ ዘለዋ። ሓደ ካብቶም እሙናት ኣገልገልቲ ናይ ብልጽግና ንኣቢ ድማ ንግሆ ምሸትን ሸንኮለል እናበለ ኣብ ዙርዩ ጠጠው ዘብሎ ዝነበረ ናይ ክልል ሶማል መራሒ ማለት እዩ። ከምቲ ናይ ክልል ዓፋር ትፈልጥዎ እቲ ኣወል 4 ዝበሃል እዚኣቶም ሰባት እዚኣቶም ንኣቢ ንስልጣኑ ንምንዋሕ ዘገልግሉ ዳ እምበር ነቲ ህዝቢ ወይ እውን ካብ ህዝቢ ሌጂቲመሲ ዘለዎም ሰባት ኣይኮኑን። ግን እንታይ ኢሉ ካብ ስልጣኑ ምውራዱ ዘይተርፎ ምዃኑ እናጠርጠረ ይኸይድ ስለ ዘሎ እዚ ፕሬዚደንት ሙስጠፋ ዝበሃል ንብልጽግና ንዓይ ከውርድ ይሓስብ ኣሎ ቅድሚ ኣነ ካብ ስልጣነይ ምውራደይ ግን ንባዕሉ ኣብይ ኣሕመድ ኣብ ስልጣን ክቕፅል ዝኽእል ኣይመስለኒ እዮም ዝብሉ ዘለዉ። So እንታይ ዝብል ዘሎ reported comment from the Prime Minister claiming that Mustafa had only achieved 2% of his goals in 7 years. ካብቲ ክገብሮ ዝግባእ ኣብ ክልል ሶማል ወይ እውን ካብቲ ክገብሮ ዝኽእሉ ዕላማታት 2% ጥራዩ ኣብተን ዝሓለፋ 7 ዓመት ኣበርኪቱ ብምባል 7 ዓመት ኣብ 7 ዓመት ካብቲ ክገብሮ ዝግባእ 2% ጥራይ ገይሩ ዘሎ ይብል ዘሎ። ንዑ ዝብሎ ዘሎ ከመን እዩ? ናይ ብልጽግና መራሒ እዩ። ንሱ መን እዩ? ፕራይም ሚኒስተር ን7 ዓመት ዓቂብዎ ዘሎ ናይ ክልል ፕሬዚደንት ሲ ብከምዚ ዓይነት ደረጃ ክንዕቆ ከሎ ኣብይ ኣሕመድ እጅ ክንዕቆ ከሎ ንሙስጠፋ ዝንዕቕ ዘሎ እዩ ዝመስሎ ዘሎ። እቲ ሕቶ ግን ኣብኣ ከለካ ኢኻ ትግምጥላ 2% ፐርፎርማንስ ዘሎ ወይ እውን 2% ጥራይ ካብቲ ዕላማታቱ ንዘተግብር ዘሎ ን7 ዓመት ኣብ ስልጣኑ ኮፍ ኣቢልዎ ዘሎ መን ክንቀፍ ዝግብኦ? 2% ዝገብር ዘሎ ዲ ወይስ ን7 ዓመት 2% እናገበረ ንክቕፅል ሽመት ሂቡ ዘቐፅሎ ዘሎ? መብዛሕትኡ ግዜ ዝንቀፍ እቲ መራሒ እዩ። ኣብይ ኣሕመድ እዩ ዝንቀፍ። ግን ኣብይ ኣሕመድ ነቲ ኣገባብ ብፅቡቅ ዝርድኦ ኣይመስለንን። ሙስጠፋ ነዚያ ምስ ሰምዐ እንታይ መሊሱ ስኻ ፕራይም ሚኒስተርስ እውን ሰርቫይቫል እንደ ሌጂቲመሲ ስለዚ ንባዕሉ ናቱ ህላወ ቀፃልነትን ተቐባልነትን መሬት ዘቢጡ ከም ዘሎ እዩ ዝነግር ዘሎ። ስለዚ ትሕቶ መኖሚ ካብ ስልጣኑ ቀልጢፉ ክወፅእ ኣነ ድየ ካብ ስልጣነይ ክእለ ወይስ ብልጽግና እዩ ኩርሱ ገዲፉ ክሃድም ብሕጂ ዝረአዩ እዮም ዝብሉ ዘለዉ። ብዝኾነ ድሓን እቲ ኮሜሳ ግበሩ ክንብሎም ንኽእል ኢና። መኖም ቅድም ፍይላ ኸውን ትብሉ ስኻትኩም ናትኩም መልሲ ክሰምዕ ይደሊ። Somali region constituency, he states that if the federal structure collapses, the Somali region should not wait for the instruction from Addis Ababa. Instead, it should move to establish its own independent government within a window of 6 months to 1 year. Again, the House of Cards, the Hagar, the Federation, ክሳዕ ክንደይ ክዓኑ ኣብ ጠልጠል ዘሎ ሃገር ምዃኑ በዚኻ ትፈልጥ። ስለዚ እንታይ ዝብል ዘሎ ኣብዚ ሓለፈ ኣብዚ ምፅኤልኩም ነይረ ናይ ክልል ሶማል መራሕቲ ወይ እውን እቶም ተቃዋምቲ ናይቲ ክልል ሶማል ማለት እዩ እቶም ፓርቲታት ተቃዋምቲ ማለት እዩ ብሓደ ቆይሞም እንታይ ኢሎም ኒ ራይት ቱ ሰልፍ ዲተርሚኔሽን መሰል ርእሰ ውሳኔ ቃልስና ንዑ ምዃኑ ነጊሮም ነይሮም። ስለዚ ንናፅነት ክልል ሶማል ናይ ኦጋዴን ክቃለሱ ምዃኖም እዮም ነጊሮም ዘሎ። እዚ ድማ ምስቲ ኣብ ትግራይ ዝዝረብ ዘሎ ዘረባ ምስቲ ኣብ ካልእ ኢትዮጵያ ዘሎ ኩነታት ክትሪኦ ከለካ እቲ ሃገር ናበይ ገፃ ክትከይድ ከም ትኽእል ንዘላታ ነዚ ሕጂ ዝብልዎ ዘሎ ናይ ክልል ሶማል በሎ ናይ ክልል ትግራይ እቲ ዝዓበየ ፈተና ነቲ ሃገር ኣብ ከምዚ ጉዳይ ክወስዶ ዝኽእል ድማ እዚ ንሪኦ ዘለና እዩ። እዚ ትሪእዎ ዘለኹም ኣብ ኣዲስ ኣበባ ናይ ነዳዲ ሪጋ እዩ። ነዳዲ ማለት ንመጋየፂ መኪና ትጥቀመሉ እንተለኻ ኢትስ ኦኬ መጋየፂ ጠጠው ከተብለ ትኽእል ኢኻ። ብዙሕ ሰብ በዚ ሰሪሑ ዝነብር መጓዓዝያ በዚ ዝፍፀም ሸቃጣይ በዚ ብመኪና ገይሩ ናብ ዕዳጋ ከቕርብ ዝኽእል። ስለዚ ትራንስፖርቴሽን እንተዘየለ ሎጂስቲክስ እንተዘየለ እቲ ህዝቢ ክንክነብር ኣይክእልኒ። 130 ሚልዮን ኣለኒ ኢልካ ኣንፃር ኤርትራ ትፍክረሉ ዝነበርካ 130 ሚልዮን ኢሉ ይፅበየካ ኣሎ። ነዚ 130 ሚልዮን ነዳዲ ክትቅርበሉ ኣለካ፣ መግቢ ክትቅርበሉ ኣለካ። and the problem is exponential. ንሱ 130 ሚልዮን ናብ ኤርትራ ኩናት ክትገብር ከለኻ ወታደራት ከም ድሌትካ ከተውፅእ ትኽእል ኢኻ ኢሉ ይሓስብ ነይሩ። 130 ሚልዮን ግን ብግምጣሉ ንዓታቶም ዝኸውንካ ክትገብር ኣለካ። ሕጂ እታ ቁፅሪ ክግድልዋ እዮም 130 ሚልዮን ኣይኮነን ክብሉ ክጅምሩ እዮም። ምክንያቱ እታ ቁፅሪ ናብ 130 ሚልዮን ዝኸውን ሎጂስቲክስ ክትቅርብ ትኽእል ዶ ንዝብለካ ነው። እዚ ህዝቢ እዚ
ነዳዲ መምፃን ታቢዎ ኩናትና ኢራን ተቀፂሉ ሃገራት ዓረብ መሊሰን ተተሃሪመን መብዛሕትአን ሃገራት ኣፍሪካ ነዳድናተን ካብዚአን ዘምፃ ከዘን ሃገራት ዓረብ እዮም ዘምፃ ስለዚ ንፑቲን ይልምን ኣሎ ምናልባት ፑቲን ብገለ ገይሩ ክሕግዞን ተኽኢሉ ወይ እውን ክረጦ ተኽኢሉ ክንርኢና እንተዘየለ አብይ ኣሕመድ is going to be in deep trouble ምክንያቱ እቲ ህዝቢ ክሳብ ዓንቆሩ ተበፅሕዎ ዘሎ እዩ ክፅመም ዘይደሊ ህዝቢ እዩ ብኩሉ መንገዲ ድማ ሓደ ክነፍሱ እምበር ናይቲ ሃገር ዘገድሶ ሰብ የለን ስለዚ ከምዛ ክልል ሶማል ዘረባ ንሰምዓ ፀናዕና ናበይ ገፃ ክትከይድ ከም ትኽእል ንእሽተይ ልክዕ ከምዚ እንጨይቲ ኣብ ኣፋርኔሎ ካብ ዝኾነ ጌርካ ላምባ ኣስቂስካ ኣለካ እንታይ ካፅበ ዘለካ እታ ክርቢት ክትውላዕ ኩሉ ንሪኦ ዘለና ኣብ ኢትዮጵያ ነታ ክርቢት መን ይውላዓ እዩ ዘሎ እታ ክርቢት ተተወሊዓ ድማ it's going to be a nightmare ከም ትሪእዎ ዘለኹም ናይ ካልኦት ቃንዛ ንሕና ክንረብሓል ኣለና ይብል ነይሩ ያሬት ነዚ ሰብ ዝሰምዖ ጥቅም አግኝተን በመናጧ እንደምንጎዳ ከነሱ በላይ መጨነቅ የለብንም ከእያንዳንዱ ግጭት ኦፖርቹኒቲ ፈልቀን ማውጣት ነው የሚጠበቅብን እንጂ የመጣን ነገር በመፍራት አይሆንም ሰላም ሲሆኑም ለነሱ ነው ትርፉ ሲጋጩም ጉዳት ለነሱ ነው ሽማግሌ ከፈለጉ እናስታርቃለን ኤግዛክትሊ እንታይ ዝብል ዘሎ ካልኦት ክሳቀዩ ከለው ካልኦት ውግእ ክበልዖም ከሎ ወይ እውን ሽግር ክመፅኦም ከሎ ንሕና ንረብሓና ክንጓየ ዝግባአና ይብሉ ነዛ ትብላ ዘለካ እንተ ዝሰምዑካ ፅቡቅ ነይሩ ስለዚ ከበታ ዘረባ ናቱ ክትሪኦ ከለካ ተጋሩ ግዜኦም ሕጂ እዩ ኣምሓራ ግዜኦም ሕጂ እዩ ሶማል ግዜኦም ሕጂ እዩ ምክንያቱ ንሱ is in a deep trouble ኣከቢድ መዋጥር እዩ ዘሎ እዚ ናይ ነዳዲ ጉዳይ መዕለቢ ክሳብ ዘይረኸበ ወይ እውን ህፁፅ ዝኾነ ርድኢት ክረክብ ክሳብ ዘይከኣለ ከምኡ እውን እተን ዕዳጋታት ናቱ ንኣብነት ኢትዮጵያን ኤርላይንስ ሓደ ካብቲ ብዙሕ ናይ ወፃኢ ሸርፊ ዘምፃሉ እዩ ጄት ፊውል ናይ ነዳዲ ናይ ነፈርቲ ነዳዲ ድማ ኣመና ከቢሩ ዘሎ እዩ ስለዚ ነቲ መክሰብ ናይቲ ትካል ብዓብዩ ሃገራት ዓረብተን ዓበይቲ ደስቲኔሽንስ ናቱ እየ ነይረን ናብኡ ዝኸይድ የለን ኣብ ልዕሊኡ ድማ ብሰንኪ ክለአየር ዝኽልከሎ ዘሎ መንገዲ ተናዊሑ ኣሎ ኣብ ልዕሊኡ ድማ ጄት ፊውልስ እናኸበረ ክኸይድ እዩ ኢንፍሌሽን እናመፀ ክኸይድ እዩ መናብሮ እናኸበረ ክኸይድ እዩ ስለዚ ቫኬሽን ዝገብር የለን ትራቨል ዝገብር የለን traveling and the airline ድማ ተንቀንዲ ምንጭቶት እየን ስለዚ the guy is going to face multiple ብብዙሕ መንገዲ ክመፅእ ዝኽእል ሽግር ክገጥሞ ይኽእል እዩ እምበር ከምዚ ዓይነት ሽግር ከለዎ እንታይ ካ ክትገብር ዘለካ you have to push who ሰሩ ሐሳቦችን እናንሳ ትላንት እንዴት ነበረ እንግዲህ ባለው መረጃ መሰረት ከ600 በላይ የአብይ አህመድ የትምህርት ሰራዊት አባላት ናቸው የተደመሰሱት 500 የሚደርሱ መማረካቸውም ተመልክቷል ከፍተኛ ቁጥር ያለው የጦር መሳሪያ በቁጥጥር ስር መዋሉ ነው የተገለጸው ድሉ ከፍተኛ ነው በአካባቢው የብልጽግና መዋቅር ሙሉ በሙሉ ፈርሷል እስቲ ስለ ትላንቱ ድሎች ያሉትን በተወሰነ ደረጃ እንመልከታቸው አመሰግናለሁ መሳይ እንግዲህ በደቡብ ጎንደር ከየካቲት 1 እስከ 4 ከም ንሪኦ ዘለና ናይ ብሓቂ እቲ ኩነታት ድማ ነታ ዘላታ ተወሰኸታ እንድያ ኮይናቶ ዘላ ፋኖ ድማ መመሊሱ ፀቕጢ ይገብር ኣሎ መመሊሱ ፀቕጢ መመሊሱ ይደፍእ ኣሎ ሓቂ ድማ ከምኡ ኢኻ ክትገብር ዘለካ ኣብ ከምዚ ሕጂ ዘለዎ መድረኽ you have to push ስለዚ እቲ ድፊት ናቶም እቲ ሓይሊ ናቶም ፀቕጢ ናይ ፋኖ እንድሕር ቀፂሉ ድማ ነቲ ብልፅግና መመሊሱ ናብ ሽግር ክእትዎ እዩ ስለዚ ነቲ ሞሜንትም ተጠቂሞም ፋኖ they really need to push ኩሎም ቶም ካልኦት እውን እቶም ክልል ሶማል ናቶም agenda ሕጂ now or never ተጋሩ now or never everybody has to push for their own agenda ነፍሲ ወከፍ ሓይሊ ኣብ ኢትዮጵያ ዘሎ ነናቱ አጀንዳ ሕጂ ክደፍእ ዘለዎ ብርግፅ ኤርትራውያን እውን አጀንዳ እንተለና ኮይኑ ሕጂ ናትና አጀንዳ ክኸውን ዝግቦ ንሻዕብያ ከተማኽሮ ስለዘይከኣል እምበር እዚ ሕጂ እቲ መድረኽ ነይሩ ባህልቲ ኢና ንሕና ምክንያቱ እዚ ብልፅግና እዛ ኩናት ተደይትጅመር ነይራ ናይ ኢራን በቃ ዘሊሉ ንከኣትዋ ንእሽተይ ተሪፍዎ ዝነበረ ይመስል ነይሩ they really wanted war ብሓቂ ኩናት ደልዮም ነይሮም ሕጂ እቲ ኩነታት ኮምፕሊትሊ ተቐይር ኣሎ እንታይ ማለት እዩ እቶም ኣጆኻ ዝብልዎ ዝነበሩ ኣብ ከቢድ ዝኾነ መዋጥር ኣትዮም ኣለዉ ኣክቹሊ ኣብ ከቢድ ኩናት ከለዉ ርክብ ይገብሩ ከም ዘለዉ ምሱ ከረየኩም ክፍትን የፅንሕ ኢለ እዚ ማለት እንታይ ማለት እዩ ብልፅግና ኣብ ዓብይ ሽግር እዩ ዘሎ ኣብ ዓብይ ሽግር ከሎ ግን ነቲ ኩናት ክቕፅሎ እዩ ዘሊ ዘሎ by the way ብልፅግና ተደይ ወዲቑ he has a very bad game ኣብዚ ስምዑለይ ዘገርም እኮ እቲ ናይ ብልፅግና ተደይ ወዲቑ ዋላ ንኢትዮጵያ ሓደጋ ክኸውን ሰብ እዚ ለመጀመሪያ ጊዜ መደበኛ ስብሰባውን ሲያካሄድ መክረቱን ኢትዮጵያ ኢንሳይደር ከዘገበ በኋላ እንደው እዛ አካባቢ ምክር ቤት ገብተው የወጡ ምክር ቤት አባላትን መረጃ ለማነፍነፍ ሞክሬ ነበረ እንግዲህ ባገኘሁት መረጃ አኩርፈዋል የብልጽግና የህዝብ ተወካዮች ምክር ቤት አባላት የነበሩት 60% የሚሆኑት አኩርፈው እዛው ወንበር ላይ እንገኝም ብለዋል ምክንያት ብዬ ስጠይቅ
በዚህ በሰባተኛው ሀገራዊ ምርጫ ላይ አትገቡም፣ እጩ ሆናችሁ አትቀርቡም ስለተባሉ ከወዲሁ ተስፋ ቆርጠው ብልጽግናን የመክዳት አዝማሚያ አሳይተዋል። እንግዲህ This is another very interesting news. أزي أقدر أسمع باليزي. أنت يوم زلوا برلمان بلتقنا مدوب أخيبا نخي قبرو أدما خمس قبرو. برلمان أدما غيرهم يقولوا. سلمتي أدما غيرهم. مخنياتو أبي أحمد لك كم بنانا تقيمو نتك الرافتة تقبرو نداو حافظة دليلو. كم ذا بنانا نتا بنانا موسي بلعو نتي كراف كوكو حفوس اللي جمرنا نزون برلمان ما أبزز مسؤول صار لمرجع أيتساتفون يوم يلوم سلامتاي كبدهم سلزمله نتن شو عمد بيلا غيرهم نود سوا ناتعك علو حليفهم ملو حجي توسق السلطان تحرق كوز دخينا جنزب غيرهم كله خليهم سلوا غيرهم كله خليهم ريسك خوز دخليهم سلزي ريسك خوز سلزون تجبري كالوت مجابرياتات كونوا وزخلو دخاتات زلو جينا كسب زقبون زهبت من دما أبي أحمد أملاخيو النابلو كود سوا زخلو كالوت كمس سلزدلي أبلاست مينيت أبز مس زلوا مرجع أيتو ودادرون يوم يلوم زي ما على الدماء نفس قتلة تاوس قمتي مالت بوليتيكا إثيوبيا أب كال أفريقيا أب برلمانات مالت ناي حبتي لتور بتحكال مالتي very sure very clear أبالنا بايتو ناي إثيوبيا عند ناي أفريقيا عند حرقينكا لأن تكيت ناي حبتي توهي بكالو مغنياتو بفرلاي كابتون برلمان أبتنستفر عليه كوميتيتات ندحراتيقا ناي بيزنس كوميتي ديو ناي فورين ريليشنز ديو ناي قلة ديو ناي سعاد ديو ناي قلة نبلشونا نخالو تكالا زعاتو قلة ببزح من قدي صلوا كتب صلوا كل وكاس الازغل أتاويتات نغترخ بلو ولا أمريكا خمي جس لوبي زبال تايدي لوبي مالتكم بلشونا مالتي أوروبا خمو there is always this lobby كساب زلو لوبي أب أمريكا نتا corruption تبل كالايشم دوس ولايا سعود عرب ويون قطر ويون إمارات $billion لوبي تخفل على لونكا then they are buying politicians እቶም ፖለቲከኛታት ገንዘብ ናሃቡ ወይ ምስተፈላለየ መንገዲ ረብሓታት ናፈጠሩ ነቲ ናቶም ኣጀንዳን ፕላንን ንቅድሚት ይደፍሎ ማለት እዩ ስለዚ እዚኣቶም ድማ ነቲ ፖለቲካዊ ኣካይዳ ናይ ብልፅግና ከቢድ ዝኾነ ፈተና ከምፅእሉ ይኽእሉ እዮም ስለዚ this is another ከምዚ the domino effect ዝበሃል ነገራት ሓደ ነቲ ሓደ ይትንክፎ ሓደ ነቲ ሓደ ይትንክፎ ንዑ ይድመስል ዘሎ ምክንያቱ ኦልሬዲ እቲ ሰራዊት ናይ ብልፅግና ናይ ፋኖ ምንቅስቃሳት أنا ونو كبلهم جميرو سلازلو انتاي كبلو جميرو مالو أبكل لهم حراز أقاتمهم زلو سعرت بناتهم قام حما كنتات أقاتمهم سلازلو يقاتم كم زلو يمزنو قرزلو سلازي إذا حجن ريو زلنا كنتات دما اتبارلاما زي تمرس مخانو تفليتو أنت أرتي بلتسقنا تقاليسو قال نقر نخفتر ويون نكودقو قال تعار نخقبر عدل كراكبي ويون تعار نخقبري سلازي دارجا تي بزح نقرات نريو دلنا تحواويسو كله حدا نتحدى يتنكف تحدى نتحدى يتنكف تحدى نتحدى إنها تناقفة أموداتا تي end result ويون تنا موداتا وتصيد كما تزغل نتبل تسقنا كلاتهم تم فاكتورز تحواويسهم حدا جا كورتو ويقوليهم بات زي مالت أب حدا ليتي ويون أب حدا ساعات أب حدا جزيء كقاطب زغليو إلنا كنزاربا ينغلنا it will take time جزيو كوسديو I don't know بتايم لاين أميتك كم زجزيوتي كنتات كودا زخل كنبلاين خلينا بحد ساعات ويمنا حالة معلت كودا يزبل سبيل ميزانون يساته والتارجت يترينينت بوليتيكا مسمرنا يا كبابيو جو بوليتيكا فانون ياغزوت ነው ይላል እንግዲህ ምንድነው የሚለው ፋኖ እየጠነከረ ነው ፋኖ በጣም ፎርሚደብል በኢትዮጵያ ብቻ ሳይሆን በአካባቢው ፎርሚደብል እየሆነ ነው እና ብልጽግና ግትር ሆኖ በቀጠለ ቁጥር የበለጠ ፋኖ እየተጠናከረ ነው የሚመጣው እና አሁንም መውጫው እንደገና ከጋሸና አካባቢ ከምትሪ ወደለሁም ፋኖ ጸብለልትነት ከም ዝሓዘ እዮም ዝነግሩ ዘለው ስለምታይ እቲ ፋኖ ካብ መዓልትና መዓልቲ ሓይልናቱ እናዓበየ ይኸይድ ኣሎ ሓንሳብ ከንቲባ ናይ ከተማ ከም ዝማረኸ ኢኹም ትሪኡ ዘለኹም ኣብዚ ብዙሕ ወታደራዊ ንብረት ይማርኽ ኣሎ ስትራቴጂካውያን ቦታታት ይቆፃፀር ኣሎ ኣብ ልዕሊኡ ድማ እቲ ዶሚኖ ኢፌክት ዝበሃል ካልእ ነቲ ካልእ ዝትንክፍ ሓይሊ ፋክተር ድማ እናተወሰኸ ይኸይድ ኣሎ ሕጂ ለንከነ ሰራዊት ናይ ብልፅግና ንሓትሕዱ ክባላዕ ከም ጀሚሩ ከም ዘሎን ኣብ ክልል ኣምሓራ ዘጋጥመና ዘሎ ስዕረት እንታይ ክብሉ ገምጋም ገይሮም ኣለዉ ዝበሃል ዘሎ ኣብ ክልል ኣምሓራ ዘጋጥመና ዘሎ ስዕረት ብሰንኪቶም መራሕቲ ናይቲ ብልፅግና ፅሩያ ስለ ዘይኮኑ ምስቲ ፋኖ ብድሕሪ መጋረጃ ይሰርሑ ስለ ዘሎ ካብኡ ዝመፅእ ዘሎ ስዕረት እምበር ፋኖ ሓይሊ ይኮነን ዝስዕረና ዘሎ ዝብል ገምጋም በፂሑ ኣሎ ስለዚ ኣብ ክልል ኣምሓራ ክሰልጦም ኣይካለን ኣብ ክልል ሶማል ፖለቲካዊ ነውፅእ ኣሎ
ኣብ ክልል ትግራይ ኦልሬዲ ውግእ ክገብር ፈቲኑ ኣይሰለጦን ኣሎ ኣብ ካልእ ቦታታት እቲ ጉዳይ ናይ ግዜ ሕቶ እዩ ኩሉ ዕድሉ እዩ ዝፅበ ዘሎ ስለዚ ብልፅግና ሓፍኮፍ እንድሕር ኢሉ እታ ጉዳይ ክትዛዘም ትኽእል እያ ልዕሊ ኩሉ ድማ ናይቶም ፓርላማ ድማ ሰምዕዎ ፀኒዕኩም ንሳቶም እውን ረብሓናቶም ስለ ዝጎደሎም ኣብታ ጉዳይ ኣድማ ይገብሩ ኢሎም ስለዚ ብድሕሪ መጋረጃ ንሳቶም እውን ኣብቲ ሕማቅ ክሳተፉ ይኽእሉ እዮም ኩሉ እዚ ምስ ኮነካ እንታይ ካ ክትገብር ዘለካ የስ ናብ ኤርትራ ካ ክትጥምት ዘለካ ኣጀንዳ ኤርትራ ተልዕል ማለት እዩ ጀነራላትካ ድማ በጉዳይ ናይ ኤርትራ ይዛረቡ ነገር ከውጭ እየተቀበሉ ዛሬም ድረስ ሳያፍሩ ተገቢ አይደለም ብለው የሚያነሱትን ጭምር እንዲያፈሩ የሚያደርግ ስለሆነ ይሄን ነገር በፍጹም ቅድም ካልኳቸው ጉዳዮች ነጥለን ማለት አለብን። ሃይማኖት፣ ብሔር፣ ጎሳ፣ ፖለቲካ ሊኖር የሚችለው ሀገር ስትቀጥል ነው። የባህር ጉዳይ የህልውና ጉዳይ ነው ማለት የመኖርና ያለመኖር ጉዳይ ነው ማለት ነው። የኢትዮጵያ ከም ትሪእዎ ዘለኹም ኩላ ነገር ሽግርናቶም ኣብ ደገ ባሕሪ ከም ዝኾነት እቲ ናይ ሕቶ ናይ ደገ ባሕሪ ድማ ናይ ህላወን ዘይህላወን ሕቶ ምዃኑ እዩ ዝነግር ዘሎ እዚ መኮነን እዚ ወታደራዊ ሓላፊ እዚ ሓደ ካብቶም ኣብ ደገ ባሕሪ ወይ ሞት እናበለ ኣብዚ ኣብ ፈኸራ ተፀሚዱ ዘሎ ናይ ብልፅግና ዓብይ ፕሮፓጋንዲስት እዩ ሕጂ ቁሩብ ናብ ፅላለ ዝኸደ ከረየኩም እየ ናብ ፅላለ ዝኸደ ደረጃ ማለት እዩ እዚ ናይ ፅላለ ጥራይ ክትብሎ ትኽእል እንታይ ስከረዩ እዚ ትሪእዎ ዘለኹም ጋዜጣ ሓድሽ ፕሮግራም ገይሩ እንታይ ዝብል ፕሮግራም ገይሮም መሲልኩም ጉዕዞ ንዓሰብ ከም ትሪእዎ ዘለኹም ጉዕዞ ንዓሰብ እዩ ዝኸይድ ዘሎ ካብ ኣዲስ ኣበባ ተበጊሱ ንዓሰብ ገለ ክትሪኢኹም ኮ ይብለኩም ኣለኹ ኣነሲ ተዋስኦ ድዮም ዝሰርሑ ዘሎ እዞም ሃገር ወላ ያ ኣክተር እንዴት ቅድሚ ዘሎ ፊልሚ በቃ ስለዚ ኣብ መንገዲ እናኾነ ኣብዚ ክሰምዕዎ እዮም ወሪዱ ጉዞ አለብን ጉዞአችን ከአዲስ አበባ እስከ ሀገራችን ምስራቁ ጫፍ ድረስ አብረን እንጓዛለን። በዚህ ጉዟችን ከአዲስ አበባ ተነስተን አሰብ እንደርሳለን። በዚህ መንገድ የሰውን የእንስሳቱን የመኪናውን እንቅስቃሴ ህይወት ምን ይመስላል የሚለውንም አብረን እንቃኛለን በየመሃሉ ስለዚ ካብ ኣዲስ ኣበባ ተበጊስና ንዓሰብ ክንከይድ ኢና እዩ ዝብሎም ዘሎ እዚ ኸ ፕሮፓጋንዳ ነቲ መንገዲ ዘሎ ረረኺቡ ይሓትት ገለመለ ማለት እዩ ባጀት ስኢልካ በቃ ዝኾነ ይኹን ሓሳብ ተምፂኻ ከም ድሌትካ ክትዋስኣሉ ስለትኽእል ከምዚ እናበለ ኣብ መወዳእታ በይ በፅሕ ከረየኩም እቲ ድራማ ናቶም ዲስ ፒፕል ኣር ሪሊ ክሬዚ ስለዚ ስኢልካ እንተሰገርካዮ ሓይሽ ክበሃል ይኽእል ነዊሕ ቪድዮ እንዲ ገይሩ ኣብዚ ኣብ መወዳእታ እንታይ ይብል ኣብዚ እቶም ህዝቢ እናረኸበ ስምዒታት ናይ ሰብ ምትንካፍ ማለት እዩ ባቲ ይመጣሉ ብዬ አላሰብኩም አላውቅም ተወልጄ ያደግኩት ይሄ ነገር ወደዚህ ያለው ነገር አላውቅም እቺ ደግሞ ህይወት አናጋጣሚ መቼ ስለዚ ከም ትሪእዎ ዘለኹም መፅሓፍቲ ዓሰብ ናይ መን እያ ትብል መፅሓፍ ካላቶም ንኣንበበይ ዝኸይድ ስለዚ ኣብ መወዳእታ ኣብቲ ዶብ ምስ በፅሐ ዝገብሮ ከረየኩም እየ አሳድሯል ማለት እንኳን ለዚህ ቀርቶ ለኢትዮጵያ ሀገራችን ከፍተኛ ተጽዕኖ አሳድሯል። ይህም ተጽዕኖ ወደፊት ይሄ ቦታ ወደው ቢከፈት እንኳን ለዚህ ከተማ ቀርቶ ለሌላ ይሆናል። ኢትዮጵያ ወደብ የማግኘት እድሏ ቢገኝ ትልቁ ጠቀሜታ አለው። አንደኛ ይሄ ኪሎ ሜትሩ አነስ ያለ ነው። ሹፌሮች የመጉላላት አይነት ነገር የለም። ከም ትሪእዎ ዘለኹም ነቲ ህዝቢ ድማ ንግሮ መንገዱ ፕሮፓጋንዳ እናገበረ እዩ ዝኸይድ ኣብ መወዳእታ ኣብቲ ዶብ ናይቲ ከተማ ይኸይዱ እዚ እቲ ዶብ ማለት እዩ ኣብቲ ከባቢ ዶብ ናይ ቡሬ ኮይኑ እዩ ዝገብሮ መዳረሻ ላይ ደርሰናል። ከአዲስ አበባ እስከ ቡሬ ከ800 ኪሎ ሜትር በላይ ተጉዘን ቡሬ ጫፍ ላይ ደርሰናል። ከዚህ ወዲህ ምናልባትም የኢትዮጵያ አንድ ኬላ ከዚህ ይታያል በርቀት። ከዛ በኋላ የአሰብ ከተማን በርቁ ተሻግረን ማየት እንችላለን። ዛሬ ላይ እዚህ ደርሰናል። ከአዲስ አበባ በጉዟችን በርካታ ነገሮች ከም ትሪእዎ ዘለኹም ዘይትኸይድ ዳሞ ናብ ዓሰብ ክኸይድ ኢልካ ዶ ፈኪርካ የተበገስካ ስለዚ ከም ትሪእዎ ዘለኹም ዳርጋ ናብ ፅላለ ዝኸደ ኣካይዳ ኢና ንርኢ ዘለና እዚ ኸ እንታይ እዩ ሃገር ትፈርስ ትወድቕ ንሳቶም ኣብ ቅልውላው ኣብ ዘለውሉ ግዜ ነዳዲ ቆጡቡ እናተባሃለ ከሎ ዝርከብ ነዳድን ካልእ ፀጋታትን ኣብ ዘይጠቅም ኣጀንዳ ናይ ባሕሪ ከባኽንዎ ንሰማዕ ኣለና ስለዚ እዚ ግን ማለት ከም መስሓቂ ከም ተዋስኦ ክትሪእዎ ትኽእሉን ኢኹም ግን unfortunately ዝሕዚ መንገዲ ተዋስኦ ይኮነን እዚ ተዋስኦ ይኮነን ኤርትራ እውን መሊሳ ነይራ ኣብዚ ዝስምዕዎ ድሓን
ርግጋን ተጻባና አጀንዳ ተጸሚዳ አላ ክትብል ኤርትራ ከሲሳ አበ ዝሐለፉ ክልተ ዓመታት ስርዓት ሰልፊ ብልጽግና ኢትዮጵያ አበ ልዕሊ ሃገር ኤርትራን ብሓፈሻ ብልዕሊ ዞባ ዕሽነት ዝመልኦን ሕሱም ዝኾነ አበ ተጻባነትን ዘይምርግጋን ብምውፋር ይሕምሰና ኣሎ ክብል እዩ ሚኒስትር ጉዳያት ወፃኢ ኤርትራ ንመንግስቲ ኢትዮጵያ ከሲሱ ዘሎ እዚ ተጻባእን ብዘይ ዝኾነ ትንኮያን ዝተወልዐ አጀንዳ መብዛሕትኡ ግዜ ብዘረባት ስርዓት ናይ ህላዊ ጉዳይ ተባሂሉና ተጸውዐ ከምኡውን አፍ ደገ ባሕሪ ናይ ምርካብ ልዕላዊ ግዴታ ብዝበለ መጠን ሓለፋ ዝመልኦ አዘራርባ ምኽነይን ክቐርብን ጸኒሑ ዝበለት ኤርትራ እዚ ዘይጭበጥን መርዛምን አጀንዳ ዝተዛብዑን ተሓላሊኾም ዝተዳለውን ታሪኻዊ ትርኻታት ብምጥቃምን ብምሕዳስን ምስቲ በተዛማድና ወሰኺ ዝኸይድ ዘሎ በዝ ህዝቢ ኢትዮጵያ ዝተኣሳሰሩ ናይ ስነ ህዝቢ ረቑሒታት ብምጥቃስ ከምኡውን ምስ መሰረታዊ ዕኑድ ኣህጉራዊ ሕጊ ዝጋጨውን ዝጻረሩን ረቂቕ ቁጠባዊ ረቑሒታት ምትእስሳራትን ብምድግጋም ይወዓላሉ ክትብል ኤርትራ ዘለዋ ስክፍታ ገሊጻ ኣላ እቲ ብሕግን ታሪኽን መሰረት ዘይብሉ ጉጉይን ጽዩፉን አጀንዳታት ስርዓት ብልጽግና ንሰላምን ምርግጋእን ዞባ ዝጻረር ይክብል እውን ሚኒስትር ጉዳያት ወፃኢ ኤርትራ ገሊጹ ኣሎ እቲ ሚኒስትር ወሲኹ ኤርትራ በተሓደ ወገን ዞባዊ ምትእስሳርን ሰላማዊ ምትሕግጋዝን ዘለዋ ተወፋይነትን እናረጋገጸት ብኻልእ ወገን ድማ ንልዕላውነትን ግዛታዊ ሓድነትን ብምግሃስ ኣህግራዊ ሕጊ ብዝጥሕስ መንገዲ ዝቐርብ ዝኾነ ይኹን ሕቶታት ወይ ድማ ተግባራት ብጽኑዕ ትነጽጎላ ድማ ኢሉ መንግስቲ ኤርትራ ከምቲ አበ ዝሐለፉ ክልተ ዓመታት በተደጋጋሚ ዘስመረሉ ኣብቲ ዓንኬል ግጭትን ህውከትን ዘለዎ አጀንዳ ናይ ምእታው ድሌት ወይ ድማ ባህጊ የብሉን ዝበለ መግለጽ ሚኒስትር ጉዳያት ወፃኢ ኤርትራ ንሰላም ምርግጋእን ሓላፍነታዊ ዞባዊ ዝምድናታትን ብጽኑዕ ዝተሰለፈ ኮይኑ ክቕጽል ይክብል ድማ ኣስሚሩሉ ኣሎ ስለዚ እንታይ ኢና ንርኢ ዘለና ኤርትራ ብተደጋጋሚ ኣብ ትክክለኛ መርገጺ ንሰላም ምርግጋእን ናይ ዞባ ክንጣፋ ኣለና ክንጽዕር ኣለና ብትብለሉ ዘላ ብልጽግና ግን ንማሕበረሰብ ዓለም ኣብ ምድንጋር ቀዳማይ አጀንዳ ናቱሲ ዘሎ እንታይ መኽብለኩም ተዋሰዲ ወላ እስከስምዕዎ ዘርሐን access existential. Is electricity also existential or just ports? Some layers are visible, others are strategic. Why are you obsessed with someone else's coastline? Obsessions are perceptions. We are focused on long-term inevitabilities. That sounds like an entitlement. Entitlement is a strong word. We prefer to call it strategic necessity. Eritrea says your claims violate international law. Laws can be bent when you have strong backers. That sounds like entitlement. We prefer to call it doing what we are being told to do. The video بحد قدوس ኤርትራዊ استجبرت እንዲያገን that reflects exactly ብልጽግና ዝኽተሎ ዘሎ أنا على بحقي إسرائيل مساخن تلا كنت حسوت خليخة إمارات مساخن تلا كنت حسوت خليخة أبين فلتو أب غازان أب سودان الرئيس لزلنا سلزي international law كنت أحس كم زخل فليتنا لنا على propaganda تلا كبرتو زخونة ميديا بقولنا خان تلو نتوت تحسو زلخة نعم معبر سب عالم كم زي بتصح قبر ويقول يوم سلزي بلتقنا ناتو حساب رؤسو كندز زخيدا مثلا نقول ኤርትራውያን ነትኩነታት በመንባብ ትክክለኛ ዝኾነ መግለጽ ኢና ንርኢ ዘለና ስለዚ ኣብቲ ገባሕር እንደለና ትብል ኣለኻ እቲ ኩነታት ድማ ንህላዌና ወሳኒ ትብል ዘለኻ ንህላዌኻ ወሳኒ እንትኾይኑ ሉላውነት ናይ ካልኦት ክትጥሕስ ማለት ድዩ ንዝብል መልሲ የለን ንሕና ብዲፕሎማሲ ብሰላም ናበልካ ውይ ዝበለ ዘረባ ግን ኣብ መወዳእታ ዕላሙ እንታይ ይብል ዓለም ለኻዊ ሕጊ ክዕፀፍ ይኽእል እዩ ኢንተርናሽናል ሎው ናይ ዩኤን ቻርተር ኩሉ ክዕፀፍ ይኽእል እዩ ኣብ ከመይ ዝበለ ኩነታት ሓያላት ደገፍቲ እንተለውኻ ብኻለ ዘራርባ ንዓለም ሕጊ ረጊፁ ክኸይድ ዝኽእል ኣሜሪካን ኢና ንብሎ ግን ካብ ኣሜሪካ ንላዕሊ ንዓለም ሕጊ ማእከላዊ ፅፍሪ ናውፅእ ዝኸይድ ዘሎ ነተንያሁ እዩ ኣብ ጎኒ ኮይኑ ድማ ልክዕ ነቲ ንሱ ዝገብሮ ኣብ ሱዳን ኣብዛ ጎረቤትና ሕማቕ ዘረኣየና እንተሎ ድማ ኢማራት እዩ ክልቲኦም ሳቶም ዝገብርዎ ዘሎ ኩነታት ኢና ንርኢ ዘለና ናው ነዚ ኩነታት እዚ ምስቲ ከባቢና ኣተሓሒዝና ክንሪዮ ስለ ዘለና let me show you a few things ኣብዚ ምክንያቱ already ኣብዚ ሕጂ ድረ ዘሎ ኩነታት ከረይኩም ኣብ ጉዳይ ናይ ሱዳን ጽቡቅ ጌርና ክንሪኦ ዘለና ንዓና ብቐረባ ዝትንክፈና ጉዳይ ናይ ሱዳን ኢማራት ኣብዚ ሕጂ ትኾኖ ዘላ ናበይ ገዛ ክትከይድ ትኽእል ክንሪና ነቲ ናይ ኢራን ኩነታት ንዓና ብቐረባ ክጸልወና ምዃኑ ስለ ንፈልጥ That the UAE president today has received a phone call from President Donald Trump of the United States, during which they discussed developments in the region and their serious implications for regional and international peace and security. The two sides also discussed the ongoing Iranian attacks targeting the UAE and other countries in the region, including attacks on civilian infrastructure and vital facilities. They also noted that all of this together constitutes a violation of state sovereignty. ሕጂ ኣብ መንጎ ኣሜሪካን
بريزنت أمريكا دونالد ترامب ني بريزنت إمارات بتليفون كم زدوللو يزنقر زلو أمونغو كلت يوم زوم هجرات زلو ركب دماء نحيا لي متسالو سلمتاي زاغدا سنت الله مسن نبل إمارات بزح واقعات غفل زلا لارقا مبزحتهم دا دونالد ترامب عروقتون سدرابيتون هوتيلات اللوم انفستمنت اللوم سلازي ترامب امباير مس إمارات بقربة زتحازيو بزح بيزنسات ناتهم دما مس إمارات زتحاز اللوم سلازي ناي إمارات كونتات ناي بوليتيكان ناي شركنتن قالنت رادي كونه ولقاوي كونتات ونينعو إذا خانتاي زقبر نولقاو ربحو كبل إمارات قدع كدل كم زي كونه فلوت يبلو له زدما بفلاي تي إمارات نزز اللو قربز اللو زمدنا أبي كتقاملو زفتن زلو زبلو زلو أب كارن أفريقيا كتقاملو زفتن زلو ولا قاتي أب كبابيو زقبر زلو ني إيران كودقولهم بقى جوخ بنابلو إحنا كنت سمامينا جوخ بنابلو يزاربون تلو ميديانا أمريكا دما ني إمارات زدقف الجوخي كتحالفويا تبدهلا كل أيرنا تحياليو تحت غرسنا تايتا تنكفنا بلي كشفافنا الله زفتن زلو نكرنا أفريقيا زملكات قداي أزيا قداس كونيو سلازي كم دريو زلنا إزي قداي زي زلا على تلوا كل وي بفلاي دما اتكويناتنا تنوحاب زخدلو زلو أمونغو زيوم كل تهجرات زلو نقداينا السودان يكون نقداي كرنا أفريقيا يكون نتقدايناتهم أبي أقداسنت كوبا كم زخل بزحات كيلاتات يزاربو اتيك إزي كم زيلو نهالو تقندك هلا أقداسي نتبو خوين زلو دما كنريو زلنا أزيا حجن ريا زلنا هنا This is going to be حدش variable دما أبتكويناتي أتلو The conflict is taking a dangerous new turn. Yemen's Iran-backed Houthi movement is now effectively stepping into the war, signaling a major escalation beyond Israel and Iran. In a powerful statement, Houthi military spokesman Yahya Saree warned that U.S. naval vessels in the Red Sea will become legitimate targets if Washington joins strikes against Iran. Any American attack or act of aggression providing support to the Israeli enemy against Iran is part زنريو زلنا أزيا قداسي نطبينا نرزلنا حوتي نابت كويناتتي بوقعي كحوس مخانوم قليس أمالو حوتي مالت وربيتنا عنا نايك بحر حيليو سلازي ناي حوتي نابت كوينات مقتاو مالت بغاتا نتكوينات كابوش متحرموز ناب كأي بحري ناب كبابينا زمس أو مخانو نالكم أبزون عبزينا يقوين زلو in fact become the desperate focus of global energy markets as the Strait of Hormuz remains under an effective blockade. While the Saudi port of Yanbu and the Red Sea offer a bypass via the east-west petrol line, this safety valve is now حجي انتايو اتي علمنا ناي ندادي قوط خوين واب زلو قداي سعود عرب بزناي منقدي يانبو زبحال زلو ودب غيرا نتي ندادي نتقو طباني علم كترقاقي ابتفتنو اللو زلا حجي حوتي نابتو كويناتتي جوين كقبرية مبالو كومو زبحال كم زيلي نتبابي المندب كلو كتو مخانون ازيد ما نتزو نبرا كونتات ناف كالم مغنياتو درو تقو طباني علم ناي ندادي عبي بدوغت يموصلو زلو نخمزة عينت فتنا هجرات طويلا كرياز خلا أي مثلاً يزبح زلو إسرائيل من البات أتي نابنة تبز حلفين تاني سمعنانا زماني خاطب له سعود عرب نابتو كوينات كأتو كم زخل كتنك أبز تنك قلو زنبرة زيادة عن تايم زبلو نيرم كوينو تريف كأتون دحر كوينم زي حوت زبحال انت أتيو تراي كون زخل مغنياتو اتقندنا عتاتهم كتنكفهم زغل ويون نتنا أمريكا حيلي كنحجزلو نغل أبيران ديكونه بزي كبابينا نخجاتم زغل إنا خنحجز نغل زبل زربانيرو سلزي حوتي أبتكوينات كأتو مخانون نت مسمرنا نقدي كهرم مخانون اندحر نجيرو قينو نمراخب بز حلفات هنكرات كهرم مخانون تنجيرو أتي كونتات حجي ناب زوبانا ناي ممصات زلو تقولو كاب جزي نعبيه كمتسيو سلزي كي بحري اندحري بوك نام معصاو غصو خيات تقينو next step تاي كون دحريلكا نفسه كفسب بخمي من قد نزكو طبعا كان الرقاقو نخل زبل ديسكاشن يكجمر حوتي أب كبابينا متاو ولا كان إيران زحقز تغني كم يرتراغن حدا قاك فترة الناس غل كويني سمعني برقز أين برنا يتفقنا زبل الرداد أهلنا يرتراويان مغنياتو نعنا نبيننا كبت حنا زغل شقرا يكون نزول لابز كبابينا مسكالوت كوينا كنكو عدسو دخل مبر نبيننا نعنا تراي كتكع زغل تساقم يلنا بز كبابي This means أتي ننوي حوان كزرب زي أنحي أبز كبابينا زلو كونتات مالتيو أتن هجرات أبز كبابي بزح تراكز أو تاكفتنا إمارات مالت أبت كبابيو ببزح من قد تعاصي خمزلون كالم مواص أيدا للو نحجي ترادي كون نحوارو مغنياتو قط أباناتو بز حج زلو من قد كاتيلو وتصيد كم زي كل تردي ومالو. Now
أبلع لي تخال حيلتاتنا وسخ على مسكتك التنجر ما مليسو إن بأسه خيط كم زخلينا نرزلنا سلازي أمون جزيهم كل التحقرات أمون جز سعوديان إمارات نزلوا ودر حن تثبت أرتيكل وتيانيرا سعود عرب كساب حجي أبلع الإمارات نزجبر زلوا كيناتن شجرن زخونة يكون زربا كتزارب زي مخالة ويون رئيتو زي مخالة ويون فلويد قاف ويون فلويد خونة نجار كتجبر زي مخالة ويون منسترنا تادي ويكال نجار كسد زي مخالة انتايم زبل زلوا اتبعسي كال زجدد نجار سلدموس أيام تميلهم زلوا أمبر مفتح سلزرخبي كونني بللو أمونجو كلتو يوم زلوا بعسي أمونجو سعوديان إمارات زلوا بعسي مفتح سلزرخبي ويون بزينا إيران قد تعريقهم معلوم على تايكون كال نخلت يوم زجدد عبس أجمعت يوم سلزلوا وحيت أمهم زخد زلوا يزبها زلوا سلزي حجي يكرر تكونتات ناتو كابزي نابي قصم خدي يقولوا مخنياتو حجت نحري حوتي نابتي equation نابتي تقام كما تجميرو حوتي نابتي جيم كما تجميرو انتاي كقاطم يوم زولو زلو سعودية رياكشن كتقبريا مخنياتو بوجن تحدي ني إمارات نقطر نخالوت مودادر تاوني هرما سلازلو نساب فلوي كتكفتلو دخل منقد يبلان باي ذا واي واش متحرموزون كبار حقوقيو سلازي كوينو تعرفو كقبر زخل نتنيروتي إمارات زبالي أبتو واش متحرماس كفيل زلو إماراتي وي عماني كقبر زخل أبقى يحبحر كون كله أب إل من دما بفلوي منقد كون كله ناي السعودية تنكرات دما كروم تجميرهم ويون كعصو تجميرهم سعودية ناي بحق أبتو كينات كأتو شوحات هاللودو عقمل لودو دلونات هاللودو حجي كرزغل حجيوتي انتاي كقبري خلق الرزغل أنا كم ناتي من رجع نزاقو دايزيا كساروم وحيتهم سفيفة ما تم انتاي لهم تراي خطواز تغلي بهالاني وحيتهم ما تم اندحري لهم تراي سعودية كواز زغل كابو وزاي دراما خقبرون تفتينهم they are going to face a serious consequence كبيت زغنة قبر ملسي كقاتمهم كم زغل أنا ناتي مردع تاسيو سلازي اندحر غيلهم اتقو دايتي بتنك عقري ولهم إمارات نأمريكا أبكار نافريكا زد اليوم أجندات مقبار كل نجار كتقبر الله على كيلا مبسعة زتوتا تمثل على سلازي إمارات زي بزحجز اللي وترين توديون أبكبابينا حدا جانا مخان تخلونا تكعبيو بلتقنا ران تاي قبر على نزين تاريخهم كسحقيهم بلتقنا يز جوك بلتقنا زي بهالسرعات تواسؤ مخانو كتريهم هجي أبزس المسكة ኢትዮጵያ አብይ አሕመድ ምስ ፕሬዝደንት ኢማራት ዓረብ ሼኽ መሐመድ ቢን ዛይድ አል ናህሪያ ብስልክ ተዘራሪቡ ኢራን ናብ ልዕሊ ኢማራት ዓረብን ካልኦት ሃገራት እቲ ዞባን ተካይዶ ዘላ ቁሉዕ መጥቃዕቲ ከም ዝኾነነውን መንግስታዊ መራኸብቲ ሓፋሽ ሓቢረን ብተመሳሳሊ ሚኒስትር ጉዳያት ወፃኢ ኢትዮጵያ ሃደር ኣበራ ምስ ኣምባሳደራት ኢራንን ዓራቅን ኣብ ኢትዮጵያ ብምርኻብ ኣብ ኩነታት ማእኸላይ ምብራቕ ከም ዝተዘራረቡ ተፈሊጡሎም ኢትዮጵያ ምስተን ኣብ ዝኩናት ብኢራን መጥቃዕቲ ዝፍጸመን ዘለዋ ሃገራት ወሽመ عرب زلوا متحججاز إن جلست قدم مينستر إثيوبيا أبي أحمد مس بريزيدنت إمارات عرب شيخ محمد بن زايد آل نهريا بسلك تزراريبو إيران بالعلي إمارات عربن كم زاتري وازلهم أمين نكت أبنو عشقارينا نرجع لنا نكت أبنو تزارباسي عشقاري زلو انتهى يوزبل زلو أبي أحمد نزن هجرات عرب في الليل ماني إمارات محجوس أوزاك خون لكم نعير رجيسكم كتحالفوا ويون تايد بهالدرعي كم زي ناي بقرادك واقو خلوك أدمسي مكلا خلزت كمول درعي جبان تايد بال السوق خون الكاني محمد بن زايدسي تاتي تتوكيسات متس قدم نعيك تهرب بودي جارد خون الكا نمبال زترفي يقولون هجي لنا إيران أمباسادر نابت بيت صفاتو متيو كم زراربه سلامتاي قبر ملسي أبزن كعربة معلتات نا إيران أمباسادر تقريزون انت سمعنا كي تقرمي ليز نقرأكم زلو نا عالم حقي سلا تتحسي ويون دبلوماسي نا عالم سلا كعكب سلا زلي يكونن ني إمارات نمحقواس نهجرات عرب نمحقواس مرة يتصار حلو زلو now I'm gonna tell you something أبكالي نا إيرتراوين ميديا بزوح كنسوم أزاي نخل ويون إيرتراوين قبل وزايد اليوم بفلا هاجراويان قبل وزايد اليوم سلامتايكم لكم الله بوليتيكا صوتاي رسح صوتا دماي بلصقنا عقله دما بوليتيكا منزرنايو ما بحق خنقركم اذا حجيز قبره زله بلصقنا مقصد الله انا سلز فتوى يبلكم يلو but this is how politics is played متكل زي بلوم سبات نغزيو كم زي عينه صوتا يمصوتو
أبلونغ تأمنوي إجزاك عوتك أخذ خوني أبحثير إجزاكن سلطان كان من واحد ربحانة مركب كم زي هتكبر لك نعرب زحجوس نقطر زحجوس نإمارات زحجوس ما يبين السعودية ونكحجوس سخر ما يبين الكويت ونكحجوس سخر كابز شجر توتيهم حاجز نخجبرولو نبعلهم ونس عجبنا يمقبلنا يقولن كقات ونسلز غني زيادة نتزجبروز نبرو لعلن نخجبرو حجي أبغى زي شجرهم أبغونهم خون علني نزيادة ما I'm sorry نزي كم زعين الدرجة كزارة بيدلني جن إثيوبيان يخلوه يمزي نزي يخلوه بحق إني هفتام سب كم يجركا كاشي قل نابل كانوا زلوا وسب كم يجركا تجناجن لما إثيوبيا توليدكم زعبهم تفلتوا يهم إثيوبيا بفاكيشن زخدكم دم تفلتوا يهم يخلوه يمزي أبير ترى إذا كالتشر زي بلنا أنا كريو خلقوا نهفتام قم بحبح زبل أنا ريفلتني دخاقيني عبي نهفتام ما بفلو يزي قرب له كنا تطعين برنا ማለት ዲግኒቲ ኣለና ናትና ክብረትን ጭውነትን ኣለና ዝውን ካብታ ተዓባብያ ናይ ሕብረተሰብ ዝመጽ ይመስለኒ ነፍስ ወከፍ ሰብ ዓዲ ኣለዎ ግራት ኣለዎ ጎጆ ኣለዎ ሓደ ሃብታም ክኸውን ይኽእል ሓደ ገለ ግን መብዛሕቲ ሰብ ዝነብረሉ ቦታ ስለ ዘለዎ ክሳብ ክንዱ ዲግኒቲ ክብረት ናቱ ሰብኣውነቱ ኣየጉድልኒ ኣብ ኢትዮጵያ ግን ከምኡ ይኮነን ብዙሕ ሰብ ሕልፍ ዝበለ ደረጃ ድኽነት ስለ ዘለዎ እቲ ሃብታም ድማ ኣዝዩ ሃብታም ስለ ዝኾነ ናብቲ ሃብታም ስቕ ወላ እውን ቀደም ከምዚ ናይ ጊላነት ባህሊ ስለ ዘሎ مبزعتو أبي إثيوبيا نحريهم كودادر أيدلن لكن تحكيز نقرأكم زلوا إزاي أكايدا إثيوبيا كايز مثلا نحريلك صراحة نيالو ما بجزا صراحة نيالو ما تنبركي خوينا تسب زدلقل ناي بارنت كالتشر سأليو بارنت كسب زي جيلانت كسب زغربا نيرومي أبزغربا ما يبقى بسبعة يوم ثمانية سوسات يوم عليهم ما يزبال جنستيل عليه لذي انتي زري كازي أبي أحمد نتي كميجر كانت جويتاخات زوزون تنبرك خلون نوعي فلتيو كيدو نتينا إمارات مراحي كم حدا كم مراحي جيرو أخبيرو سلام زولي مثلا ناني قمتنا تيزو لكم زلو إذا حجز قبرو زولو أتحقر تدي فريسا بزح ربحاتات كم سؤالي قل بزي ربحاتات زي سلطانو كقلت الخلدو I don't know إثيوبيا ويان إيرترا كل زي حدا غازو خونونا بز بحر زي زي ما من البات زمتص ولده بوليتيكا نياتات ناتنا نسألا يخا جيم كعسقري بكعسقري ندري خايو نايت على استراتيجي نايتا مكانا انت انت استراتيجي كتفلط لك اما كتمكن لك I don't know انت كتجبر لك but you really need to understand the strategy ناتهم زياتهم زخدوا من قد كترو يخلغا إيرترا زخون يخون مجلس إهابتنا لا تم لا تم بالون استراتيجي صبغين إيرترا زياتهم جن مستم كعوتي يخوليهم سمعنا جو جنزب كرهبو يخوليهم عبز بلوه ينبرك خلو زيادة ما فلوي زمدنا ويفلوي سأجاتات كتم سألو تخليا كساب شيء عن تسأنيهم كساب شيء عن تسأنيهم قال نجار كتم سألو تخليا نيران دما انتاي كبلايو አይፈልጥኒ ግን ስክፍታ ዘለዎም ሰባት ስለዚ ይኮኑ ተኩነታት ናቶም ዕዛብ ከድልዮም ስለዚ ኣብዚያ ተመሊሰ ክሩ ከለኹ ኣሜሪካ ተራ እንታይ ክፃወትያ ንኢማራት ከተትሕና ድያ ንረብሓና ኢማራት እንታይ ክትገብር ትኽእል ንግዜ ክንገድፈይና ብርግፅ ኣብይ ኣሕመድ ድማ ናብ ኢማራትን ናብ እስራኤልን ዝተፀግዐ ፖሊሲ ዘለዎ ንሳ እንተ ተዓዊቱ ንሳቶም ኣብቲ ኩናት ዓብ ክሳራ እንተጋጢሞም ድማ ብኣ ገይሩ ጠሃሙ ክጠፍእ ከም ዝኽእል እዮም ዝነግሩ ዘለዉ ሓንቲ ነይራ ኣብዚ እስከስም እዋንሽተይ ሓበሬታ ክትወስኸልና ካብ ዝጅመር ኢራን ነቲ 20 ሚእታዊት ነዳዲ ዝመሓላለፈሉ ወሽመጥ ሆርሞዝ ለኩታት ትርከብ ኣብዚ እዋን እዚ ከዓ ልዕሊ 100 ዝኾና መራኽብ ምስ ልዕሊ 20,000 ዝኾኑ ባሕረኛታት ኣብ ወሽመጥ ዓረብ ተዓፂዮም ይርከቡ ካብዚኦም ድማ ኤርትራውያን ባሕረኛታት ከም ዘለዎም ፕሬዚደንት ማሕበር ባሕረኛታት ኤርትራ ወፃኢ ቺፍ ኢንጂነር ፓውሎ አንቶኒዮ ንቢቢሲ ገሊጹ ወሽመጥ ሆርሞዝ ወሽመጥ ዑማን ምስ ወሽመጥ ዓረብ ዘራኽብ 33 ኪሎ ሜትር ግፍሒ ዘለዎ መጻቦ እዩ ክንዲ ዝኣክል ግፍሒ ዳ ይሃለዎ እምበር ብምሉእ 33 ኪሎ ሜትር መራኽብ ይመሓላለፋሉ ማለት ኣይኮነን ካብ ወሽመጥ ዓረብ ናብ ወሽመጥ ዑማን ብክልተ ማይል ግፍሒ ዘለዎ መራኽብ ክወርዳ እንከለዋ ካብ ወሽመጥ ዑማን ናብ ወሽመጥ ዓረብ ድማ ካልእ መስመር 2 ማይል ግፍሒ ዘለዎ እየን ዝመሓላለፋ ኣብ መንጎአን ድማ ናይ 5 መራኽብ እየን ዝፍፅማ ልዕሊ 100 ዝኾና ባሕረኛታት ይኣዱ ኣብ ዘለዉ ባሕረኛታት ብቪድዮ ቃለ መሕተት ክንገብር እኳ እንተዘይከኣልና ካብ መራኽብ ኮይኖም ካብ ዝሰኣልዎ ገለ ቪድዮታት ግን በፂሕና ኣለዉ እዞም ባሕረኛታት መዓልታዊ ብልዕሊኦም ብዝሓልፍ ሚሳኤልን ድሮንን ከምኡ ከዓ ተሃሊመን ብዝወድቃ ድሮናት ተደጋጋሚ ሓደጋታት የጋጥሞም ከም ዘሎ ብምግላጽ ንህይወቶም ኣዝዩ ኣስጋኢ ኩነታት ይሓልፉ ከም ዘለው ንቢቢሲ ገሊፆም ኢራን ኣብ እዋን መሪሕነት ላዕለዋይ ሃይማኖታዊ መራሒ ኣነበር ኣያቶላህ ዓሊ ኸማኒ ንወሽ ባሕረኛታት ናይ ማለት ኣብዚ ቦታ እዚ ኣብዚ ማእከላይ ምብራቅ ብዙሕ ሰብ ብብዙሕ መንገዲ ተተንኪፉ ከም ዘሎ እንዲና ንርኢ ዘለና ኤርትራውያን ተቐማጡ ኣብዘን ሃገራት ዓረብ ዘለው ከምኡ ድማ እቶም ባሕረኛታት ኣብ ባሕሪ ከለዉ ተዓፂኦም ዘለው ፅቡቅ ነገር ንምነየሎም ሲቹዌሽን ቀሊል ከም ዘይኮነ እቲ ኩነታት ግን ከም ርዱእ ጌርና ክንወስዶ ንኽእል ንዓና ንከባቢና ድማ ዓብይ ፅልዋ ክህልዎ ዝኽእል እዩ ከም ብልፅግና ዝኣመሰለ ተንበርካኺ ስርዓት ድማ ኣዝዩ ሓደገኛ እዩ ኣብዚያ ሓንቲ ትግራወይቲ ደላ ጌራ ገሊፃቶ ነይራ እስከዚያ ስምዕዋ
I don't know many شما يفلتكم كنت بغزغون تحست اللوها تنا أنا شحت عمتات من نسلهم حزبتات ريزيلينس سلا زلوا نت حزز بلوا زلوا توم زواجونا زلوا أبي تلع أخيو تم بدحريو خوينهم زمولوا زلوا حيلتات ت وان وورلد أوردر زبلوا توم نايت أنت من نسلهم حزبتات عند طفات يوم تبهيلهم سلا زقمات ويو كوينات إليمينيت يجبرنا نزيهم كنا خاصروحنا يقولون بالزبل إيو حادث تخفتلنا تريو لكم تشاينا روسيا نمليت أنا له إيران قالت إمام ملازميو حادث تنايش حد عملت من التاريخ زلهم حزبتات هم عينت عين قفات تبهيلهم ليبلز لتجاوري كلاي جيوبوليتيكال أمام أنا جغرافيا أمام أنا في لايتنا يقولك أيتن سمين عفارن زلعيو نسو مسكيح بحري بزلوا أمامت أنت زمادنتن زمات أيو أو خوينهم ناي أير كلل تقوت أتيرهم أبناي السودان أيح بحري خونا مناي إرترا أيح بحري شاينا تحزور روسيا بزي قدس أو خوينهم ما نمعف زور كيتبلن ما نماركب كيتنك أسعصن سلاز قبري سمين عفارون هم تناي عصب أيح بحرن ناي جوتن إثيوبيانون سلازواسن أو تتقوت أتيرهم مس أير كللو وسيو أيبلوان مالتيو هلايت ز فرق أبتو كل تجمير واقعة نجم تي كابتا قول دبلتا بلتقنا مقابريا مخانو تاتبقتيا تخالق ككمناتكم كنتات كتشرفوا وتخولوا مقابريا مخانو بلتقنا بزوان زنقن undisputed بلو زي كراخر حق خوينو سلوزلو نسو كنسقرينا أبزيا خالكم حدا لنكنا بكا كنفحك أني له أبتو كل تجمير واقعة ياو كنت خور تغلي مستر زولو ناي مجرشا يخولو نخلتي يوم صنفنياتات مجرش يوم يسخو جن بياز أمريت تقرأي كي يخول نسو تلا أخي بين زتفقلو نقر تهالي بين اختفل توم كشكومن كلا أخون زتعرض زلو أكالات لبي ويقزيهم ويدنقيزهم فريحهم وين هزوم من إسيهم مدنقيزهم أو تقرأي عودو خينات كي يخول من إسينا خير رقف زخونا اللخونتات نمفتارينا ليتنكتب من سمح ስለዚህ መስዋዕትነት ክንቅንስ ሞት ያኽለና ኢልና ግጭት ያኽለን ህዝብ ትግራይ ኢልና ስለንሰርሕ ዘለና እንተዘይ ኮይኑ ዘዕረፍናሉ ግዜ ዝረሳዕናሉ ግዜ ዝገደፍናሉ ግዜ የለን ዘሊልካ ከዓ ዝኾነ ነገር ኣይግበርን ንሕና መንግስቲ ኢና مزابلت معراب تقرأي كم زموتو تقليتو لعلي 330 مزابلتي أبا معسكر حزات 125 دما أب عدوى مماتو مستقلت أخوينو التحبابرت تن معسكرات سبقوا قلولاو يقادر كم زولات تنكيهم بسنكت ميتن سنة مدهانيتن أب تقرأي أب زركب معسكر حزات بوحدو 333 مزابلتكم موتن كلو أب عدوى دما كاب ورحتك ام تجميرو 125 700 كم تريو زلهم زيزات انقق زلو حزب تግራይ رتيت نخيركب بزوج أقامات كركب كله زي قد السبيو سلزي أب تግራይ بفلاي سبزي ببزوح من قد زنك أفزلو سبينا نرزلنا نتو كويناتن ورا كويناتن نايت حزبي زقاددو زلو بعلاتهم بعل نسونتو مدخرتنا يبلتقنان يمكن ناي تግራይ حشوية حدا خلطة كريكم لنك أنا تفنيم يمزلو مثلاني أسكاب زخاسم انتهي بلا لو جيتاتو ردا دما سمو دحريو تديبيت امون امنا حد عدم زلو كنريكم فتنينا ኢንቻርጅ ኮን خللو بعلوانا ኮን خللو انا قيم سلو زلو باكግራውንድ ስለዘለና ጥራሕ ከይመስለኩም ድፍረቱን كل ዝኽእል حسابات حدش حسابات ናይ مفتاش عامو كل ዝኽእል aftu መልሰይ حزينا تيسغات تمسيو نلكمو كينهلو تاقدي تمساسال قد حزنا سنا زمرنا تمسيون ب خلطه كاتيجوري تخفيلو ناي وعلو زي خونه درف ناي وعلو زي خونه ጭርሖ ይዘስም سو استغال متن ناي منسي اونرشيب انيشيت ስለዝገበርኩም انا ታንኪዩ ክብል ኣብዝ خزارو ይኹንኩም መጽ ትዝጀመርኩሞ انا حسابات ولا فتحت حلو زي رأيني ዝብል ሓደ ግዜ ካታሪክቲክ ዝብልዎሎም ኣብ ሳይኮ አናሊሲስ سلكاز لا وش تخاز مسألة كله ختزارة مخال وعلو
توسنا ناي مفتح ممصا أكل خوين كم تستوهله كلها بمعلتنا تزاربنا كومبايل زي تجارة قوم نجر نوزلو نجر زي شرفت عينه نايو على حدا قال له كم تي من قاعد زولد نجرة دمسنا كنا سمعنا خلالنا نو كرميل خنا خلالنا كوينات دون مبال كم تستوهله كفتسام زقبوه كفتسام خلالله من قصة أتوم كوميتمنتات كفتسام خلالهم زي حدا نجاري جنز كت كم زلنا أركان كله زعتو صراحة فيل جبر جيروي فيلر زختلو سبي أرتا ذهبنا يوبوتان شو من موتر قياري قليلنا بلحت خوين موتر زخون صغير قليلنا مالتنا فولكس واجن موتر نكو بلحتيني جن يزلس موتر استهالنا من تايو حزني مور مخاين براريتر بما يتكما ناي فولكس نفاس تكمي موتر زبالاشو زعل مالتي سواي بلحت قديتها موتر بلحت سلوس استهالس تعنا له مالت خونا جن عمينا كل زغور زور من قسقاسات حاجه نتفطر يخليو وشتنا بهيغنا إلا أنا بوش جيرنا سو أفتناي وناتون جايو ويو تناي ونازنر قلسي بعد بتلي كمان برجر يو تركن جايو عاوني رو أفتح حرامات أتيني دجا خاوجن تخل مودب أخي واجرم مقالة سو وي حرامات كون كقتل ويد ما مسخ تو مرح أشتغل صراحة 5 وهلا تملس خيدونا بمقالة مالتي تملس خيدون جن كم استردنا أنا العلاقيو بوش تجارب أوشتو تاني تركان كساغة يصير حمزة رينا لنا منات محزو أرسالهم خير مزلو نحنا محبي عدنا مشاشق يو حزبنا أيو محبي نازلنا عدنا أنا متينا نسونا محبي نازلتهم حاجة نزولهم كدي دقيقة بوش تجارنور محبين أيوم وحاسقنا إلى مزخر ود ما بين دسابة أيو لذي خم جرم أو تراهمنا بزح نوقع عندي سنة وقع عندنا بزح يتقابلنا منات إحنا ما نمودخ مثلا دليتني نبرنا ناي ود بقال سخون دليتي نبرنا نيرو كاوغنا بأرسال خير مالتي بو يون رئيسنا لذي صار كان ساونا كل يوم حرزي لنا يرندم أفتنا ود بات جنبار خط عشات الله أفت جنبار بحتاعتي نيرو أفتنا جزء من كونسل خط عشات الله أفتنا كونسل بحتاعتي نيرو تنا جنبار ناي ود بات في الجيرو تنا كونسل تتعشى في الجيرو تنا بدنا حرامات بدحت الاتفاقاتي في الجيرو أو كل فيلد قبل أفتنا سمرتهم بالحتة اللي تفهمني حس سمرتهم كل تسلسل بتتخافى بالمين يبارو له فيلد جيرو so برخ عن هالون زر أنا يو experience مقار أبين نمبر زر أنا نقاري باندات تبولي له زخون قلت نيرم فنكل جزء زاغ جميرهم نور من قصاص نور وكلهم قتلوا خود أسقورهم كون زر كان بعلتي يفناد سبب تعرفهم يما مدرخ ريهم واتن فانو كم درجة سلسة قبرش برا وجلز تقص حبريته كابا منقسط أمريكا مبرهن قوها بوحاتي سولو من قصاص بهراو فانو محرات كال إميغريشن تفت أمنت حقي قمركن أمريكا آيس أبا كرواق زي أبزوز بحفشا كم دريز دلنا أتي ناي تقراي بوليتيكاوي حشوية كبعل كتاچو ردا بلو كابسات كام بلو كابقل بلو ناي بحكي استماع على بوليتيكاينا نرزلنا تراب حد ماكس كندي حمس مسحب لهم كم زولينا نرزلنا I don't know, man. This is going to be very, very interesting. Ati abtgray zollo kunatat kutriya Allah wala kwata abtgray zollo sabnat ray matsuntallo atom biltsgina hizwom zollo biltsgina hizwom zollo day konas wala virus hizwom zollo kitblom wan zaqallaka aynat qaida zollowom nirlana sazi abzi wanzi ati fanno zbahal kገብሮ ዝኽእል ምንቅስቃስ ከምኡ ድማ እቲ ናይ ትግራይ ወታደራዊ ቅልጽም ውህደት ፈጢሩ ነቲ ዘሎ ሓጓፍን ኩነታትን መዝሚዙ ንቅድሚት ክኸይድ እንድሕር ክኢሉ ሓደ ለውጢ ክመጽእ ከም ዝኽእል ይረኣየካ but this is going to require ኣተሓሳስባዊ ለውጢ ከምኡ ድማ ኦርጋናይዜሽናል ከምኡ ናይ ውዳብያዊ ለውጢ ክገብር እዩ ኣብዚ ጉዳይ እዚ ድማ ብዘይ ቃል ዓለም ኤርትራ ዓቢ ተራ ክፃወት ትኽእል ኮይኑ ይስማዓናኒ ምክንያቱ እንድሕሪ ኤርትራ ስቕኢላ ሪኣቶም ብልጽግና ዕድመ ስልጣኑ ንክናዋሕ ዕድል ክረክብ ክእል እዩ ናብ ሕጂ ሻዕብያ እንታይ ክገብር ክእል ካባይ ምኽሪ ዝደሊ ይኮነን ግን ከም ሓደ ኤርትራዊ ክዛረብ ከለኹ ኣነ እዛ ሕጂ ተፈጢራ ዘላ ሃጓፍ ናይ ነቕነቕ ኢላ ዘላ መንበር ናይ ብልጽግና ብኩሉ መንገዲ ማለት እዩ እዚኣ መድረክ እዚኣ እንተደይ ሓልፋ ብልጽግና ደስ ምበለና ኣነ እዛ መድረክ እዚኣ ኣብይ ኣሕመድን ኣዳኸርቱን ክሓልፍዋ እንተዘይክእሉ it would be incredible ናይ ብሓቂ ውፅኢታዊ ምኾነ ምክንያቱ ኣብ መወዳታ ነዚ ብልጽግና እዚ ስቕኢልካ ምርኣይ ማለት እንታይ ንሱ ዝያዳ ዕድላት ረኺቡ ሰቢሑ ናብ ሽግር ንኽእትወካ ዕድል ምፍጣሩ ኮይኑ እዩ ዝስማዓኒ ኤርትራ ድማ
ነዚ ጸላይና ይኹን ነዚ ፈተና ዝመፀና ዘሎ ንጎም ምሸትን አንጻርና ዝፍክር ዘሎ መንገዲ ሚኒስትር ሓበሬታ ሃገር ኤርትራ ድማ ንጎም ምሸትን መልሲ ዝወሃበ ዘሎ ስቂልና እንድሕሪናዮ ኣብ መወዳታ ሓደ ንሱ ነቲ ዓለም ለኻዊ ሕጊ ጥሒስዎ እዩ ነጊረኩም እየ ዓለም ለኻዊ ሕጊ ብኩሉ መንገዲ ጥሕስ ኣሎ ኣብይ ኣሕመድ ዘይጠሓሳ ሕጊ የላን ኣብዚ እዋን እዚ እታ እንኩ ክገብራ ዘይከኣለ ክወርር ደልሎ ውግእ ክገብር ደልሎ መጥዓም ስለዝኣበዮ ምስላእ ስለዝኣበዮ ጥራይ ጠጠው ኢሉ ዘሎ ስለዚ ንከምዚ ዓይነት ሓደገኛ ፀላኢ ጠጠው ኢልካ ክትፅበዮ ክሳብ ንሱ ናቱ ስጉምቲ ዝወስድ ስቂልካ ክትርዮ የዋፅእ ዶ ኣየዋፅእ ንዝብል መብዛሕትና ኤርትራውያን እናትና መረዳእታ ኣለና እቲ መንግስቲ ድማ ናቱ መረዳእታ ወይ ናቱ ኣካይዳ ከም ዘሎ ንፈልጥ ኢና ኣነ ክርዮ ከለኹ ግን ከም ናተይ ከም ሓደ ኤርትራዊ ዜጋ ድሌት ናተይ እዛ ዕድል እዚኣ እዚ ብልፅግና ዝበሃል ነዛ መድረክ እዚኣ ክሰግር እንድሕር ክኢሉ እዚ ኩናት ናይ ኢራንን ገለን ተወዲዩ ተን ሃገራት ዓረብ ድማ ከምቲ ዘለን ተዳኺመን ተገምቲሉ ነዚ ዝገብሮ ዘሎ ድራማ ብዝለዓለ መልክዕ ክቕፅሎ ምዃኑ ንምግማቱ ከቢድ ኮይና ይስምዓንን እዩ ስለዚ ኤርትራ እንታይ ክትገብር እያ ናበይ ክትከይድ እያ ብዘይገድስ ከም ዜጋታት ከም ሓደ ዜጋ ወዲ ሃገር ኣብዚ እዋን እዚ ኣገዳሲ ውሳነ ክውሰን ዘሎ ኮይኑ ይስምዓኒ ነቲ ኣብ ቅድሜና ተገቲሩ ዘሎ ፈተና ድማ ሓንሳብ ንሓዋሩን መዕለቢ ክንገብረሉ ኣለና ምእንታ ናብቲ ዝቕፅል ናይ ቁጠባዊ ግስጋስን ምዕባልን ክንከዶ እንደለና ናብኡ ገፅና ክንከይድ ተኮይንና ነዚ ኣብ ቅድሜና ተገቲሩ ዘሎ ፈተና ሓንሳብ ንሓዋሩን ክንኣልዮ ክንከል ኣለና እንተዘየለ ምናልባት ምስ ኢትዮጵያ ሰላማዊ መንገዲ ጌርካ እውን ምስ ብልፅግና ድዩ ዋላ ምስ ካለ ግን እቲ ሰላማዊ መንገዲ ኮይኑ እውን መፍትሒ ክርከብ ተተኻይሉ እዩ ካብዚ ወፃኢ እንተስ ብሰላም እንተስ ብኩናት ኣብዚ ሕጂ ዘሎ መድረክ መዕለቢ እንተደይ ተገይሩሉ እቲ ብልፅግና ናይ ብሓቂ ብዙሓት ድጎማታት ክገብርሉ ለንቀነ ጥራይ እንታይ ርኢ ኣለኹ ምእንታ ክወድቕ ከም ዝኽእል ይርይዎ ስለ ዘለዉ እንታይ ገይሮም ኣለዉ ይብሉ ናይ ኖርዌይ ናይ ዘ ኖርዲክስ ዝበሃላ ስዊድን ኖርዌይ ፊንላንድ ገለመለ ዘለዋ ሓደ ምስ ኣፍሪካ ሳሚት ክገብራ እየን ኣበይ ክገብሮ እየን ኣብ ኣዲስ ኣበባ ብዙሓት ሃገራት ምእንታ ነቲ መንግስቲ ኣታዊታት ንክረክብ ናብ ኣዲስ ኣበባ ብዙሕ ናይ ቱሪዝምን ናይ ካልእን ፕሮጀክታት ናይ ኢንቨስትመንታት ክገብርሉ ኣብ 2027 ድማ ነቲ እንታይ ኢኻ ትብሎ ናይ ኮፕ 27 ዝበሃል ንክገብር ዕድል ሂቦም ኣለዉ መዓት ገንዘብ ክእትወሉ ዝኽእል መዓት ኣታዊታት ክገብረሉ ዝኽእል ዕድላት ማለት እዩ ስለዚ ነዚ ብልፅግና ንከሰጋግርዎ ብዙሕ ተበግሶ እዩ ዝውሰድ ዘሎ ነዚ ብልፅግና መጋበርያ ናኮኖም ትማሊ ዲያዋላ ቅድሚ ትማሊ ሓንቲ ፅሕፍቲ ኣብ ዋሽንግተን ፖስት ወፅያ ነይራ መስለኒ ኢትዮጵያ ድሕሪ ክንደይ ዓመት ካብ ናይ ኮሚኒስት ኣተሓሳስባ ወፅያ ናይ ፕራይቬታይዜሽን ናይ ፕራይቬት ሴክተር ሙሉእ ብምሉእ ተኣቱ ዘላ ሃገር እያ ስለዚ ናይ ብሓቂ ተስፋ ዝህብ ጉዕዞ እናበልዮም ዝዛረቡ ዘለዉ እቲ ሃገር ኣከቢ ዝኾነ ቅልውላው ከም ዘሎ እናተረኣየ ከሎ ሃገር ብሃገራ ክትፈርስ ኣብ ትኽእለሉ ደረጃ እናሃለዎ ከሎ እንታዮም ዝብሉ ዘለዉ ናብ ቁጠባዊ ሕምባበ ትኸይድ ዘላ ተስፋ ዘለዎ ሃገር ብምባል እዮም ዝዛረብዋ ዘለዉ ስለዚ ከም ኤርትራውያን ነዚ ኩነታት እዚ ሽስቕ ኢልና ክንርዮ ወይ እውን ተረጋጊና ክንርዮ እሞ ኣብ ዝመፅእ ዘሎ ዕድልና ንርኢ ክንብል ቁሩብ ክብድ ዝበለ ኮይኑ ይስምዓኒ ግን ናተይ ርእቶ በዚ መንገዲ እየ ዝርዮ ዘለኹ ኣነ እቲ ካልእ ግን ናብቲ ዝቕፅል ኣርእስቲ ናተይ ክሓልፍ እየ ለስኪ ኤርትራ ውሽጢ ሃገር ዘለው ኮንታክት ጌርካ ዶ እንታይ ምድላዋት ከም ገይሮም ከም ዘለው እንታይ ክትገብር ፀኒሕካ ክሳብ ሕጂ እስከ ነዝኻ ከመይ ተዳሊኹምሉ ኣለኹ እዋ ኩሉ ንሃገርና ዝኸውን ዝከኣለናን እቲ ዝለዓለ ደረጃ እቲ ዝበለፀ ነገር ክንገብር ኩላትና ድልዋት ኢና እዚ ከዓ ብናይ ሃገር እዩ ናይ ሃገርና ካስ ኣብቲ ዝለዓለ ደረጃ ሕና ካሴ ከምዚ ንኣብነት ናይ ሳይክል ናይ ጉያስ ናይ ኩዕሶ እግሪ ሃገራዊት ጋንታና ኣብ ዝለዓለ ደረጃ ክትበፅሕ ይደሊ ኣነ በዚ ኣጋጣሚ እዚ ብወገነይ ዝከኣለኒ እቲ ሕጂ ብዘይእጂ ሕዋን ዘለኹ ብቕዓትን ኣብዚ ሕጂ ዘሎ ተመኩሮንሲ ሓደ ነገር ክገብር ይደሊ ምስ ተፃወቲ ናይ ኣስመራ ከዓ ሕጂ ዘይኮነ ካብ ቀደም ነዳወል ኢና ኣብ ኤርትዖም ክሰርሖ ከም ዘለዎም ካብዚ ኣነ ንላዕሊ በፂሐ ዘለኹን ደረጃ ከበፅሖ ከም ዝኽእሉን ከዓ ቴሌፎን ዘራረብ ኢና ኢንሻአላህ ከዓ ምስቶም ናይ ደገ ዝመፁና ነዚ ኣለውና ፕሮፌሽናል ተፃወትን ናይ ውሽጥን ብሓንሳብ ኮይና ተዘራሪብና እዚ ሃገራዊት ጋንታ ናብ ዝቕፅል ምድብ ንኽነሕልፋ ኩሉ ዝከኣለና ክንገብር ኢና ማለት በዚ ኣጋጣሚ ንሃገራዊ ፌደሬሽን ኩዕሶ እግሪ ኤርትራን ፌደሬሽን ኩዕሶ እግሪ ኤርትራን ዝዕድል ብምኽፋቶም ኣዝየ ብልቢ ከመስግኖ ፈቱ ናይ ብሓቂ ከምዛ ትሪእዋ ዘለኹም ሃገራዊት ጋንታ ኩዕሶ እግሪ ኤርትራ ሓድሽ ኣሰልጣና ኢትያላ መቸም ኤርትራ ትንዓቕ ሃገር ኣይኮነትን ኣብ ኩዕሶ እግሪ ብብሽክሌታ እኳ ዝያዳ ንፍለጥ ተኾና ኣብ ኩዕሶ እግሪ ግን ኤርትራ
ፍሉይ ክእለትን ፍሉይ ብቅዓትን ከተንፀባረቕ ትኽእል ዝነበረት ሃገር እያ ብፍላይ ኣነ ክዓቢ ከለኹ ኣብ ኩዕሶ እግሪ ዝነበረና ኣተሓሳስባ ከምኡ ድማ እተን ክለባት ናይ ኤርትራ ኣብ ከረን ጥራይ ንሪኦ ዝነበርና ብቅዓት ካሊእ ነይሩ ዋላ እውን ስካንዲኔቭያ ናብ ዝካለ ከይዶም እቶም ንኣሽቱ ቆልዑናትና እውን ደምፅዎ ዝነበሩ ናይ ብሓቂ መስተንክር እዩ ነይሩ ኣብዚ እዋን እዚ ግን ኤርትራ ምናልባት ምስቲ ሃገራዊ ኣገልግሎት ገለ እንታይ እሞ ብዙሕ መንእሰይ እኮ ይፃወት የለን ክትብል ትኽእል ኢኻ ኤርትራ ግን ፍሉይ ፀጋ ኣለዋ ኣብ ዲያስፖራ ኣዝዩ ብዙሕ ኣለዋ ስለዚ ምስቶም ኣብ ውሽጢ ሃገር ዝፃወቱ ዘለውን ኣብ ዲያስፖራ ኣብ ዝተፈላለዩ ክለባት ዝፃወቱ ዘለውን ብሓደ ኮምባይን ጌርካዮም ዓሉ ስሌማን ድማ ከም ሓደ ዓብዪ ፕሮፌሽናል ጌርካ ኣይ ሪሊ ሆፕ ሓደ ፍሉይ ብቅዓት ዘለዎ ጋንታ ንክፈጥሩ ዲያስፖራ could play a big role ኣብዚ ምክንያቱ ኣብ ደገ ኮይኖም ብቁዓት ተፃወትቲ ናትና ምናልባት ኣብቶም ዓበይቲ ናይ ኤውሮጳውያን ሃገራት ከይፃወቱ ክእሉ እዮም ግን ከም ኣሌክሳንደር ይስሐቅ ዘይኮኑ ኣብ ትሕት ዝበለ ደረጃ ግን ኣብ ፅቡቅ ቦታታት ዝፃወቱ ብዙሓት እዮም ዘለውና I really hope ከም ናተይ ትምኒት ኤርትራ ነዚኦም ሰባት እዚኣቶም ዘድሊ ቦታ ሂባ ምስቶም ኣብ ውሽጡ ዘሎ ብሓደ ኮምባይን ጌራ ነዛ ሃገራዊት ማልያና ነዛ ሃገራዊት ጋንታናን ፀብለል ከም ትብል ክገብርዋ እምበር ኤርትራ ኣብ ኩዕሶ እግሪ ቀላል ክትከውን ክትከውን ከምዘይ ትኽእል ግምት ኣለኒ ከም ናተይ ግምት እንተለኩም እስካብ ኮሜንት ሰክሽን ግደፉ ኤርትራ ኩዕሶ እግሪ ብፍላይ በቲ ዋላ እዛ ኣሰልጣኒ ጌሮሞ ዘሎ ገለ ጌርካ ጥራይ ንሓደ 34 ዓመት ቀፃሊ ትሬኒንን ፀወታ እንተተፃዊቶም እቶም ተፃወቲ it's going to be ናይ ብሓቂ ፅቡቅ ዝኾነ ውፅኢት ከነምፅእ ንኽእል ኮይኑ ይስምዓና ብፍላይ ብኣፍሪካ ደረጃ ናተይ ስምዒት እየ ዝገልፀልኩም ዘለኹ ሎቢ ደጊመ ካብ ኣስመራ ዝወፀ ስእልታት እዚ ዒድ ኣልፈጥር ስለ ዝነበረ ካብ ኤርትራ ዝወፀ ዝነበረ ስእልታት ትሪእዎ ኣለኹም ብጣዕሚ ፅቡቅ ደስ ዘብል ዓብን ክቡርን በዓል ስለ ዝኾነ ኤርትራ ድማ ምስቲ ዘለዋ ሃርሞኒ ወይ እውን ሰላማዊ ምትእስሳር ናይቲ ህዝቢ ልክ ኣብቲ ናይ ክርስትና ክኾን ከሎ ናይ ክርስትና በዓል እስልምና ክኾን ከሎ ድማ ብሃገር ደረጃ ከም ናይ ኩሉ በዓል ጌርካ ስለዚ በዓል እዚ ክዕቀብ ዘለዎን ዝያዳ ክድፈኣሉ ዘለዎን ነቲ ኣብ መንጎ ህዝብታት ዘሎ ፍቅርን ስኒትን ድማ ኣመና ክንጉስጉሰሉን ኢንቨስት ክንገብረሉን ዘለና እዩ እቲ ማንም ኤርትራዊ ድማ ኣብ ከምዚ በዓል ነቶም ኣብ ከባቢኻ ዘለዉ ነቶም ትፈልጦም ህዝቢ ኣኽቢርካ ዒድ መብሩክ ምባል ርሑስ ኣውደ ዓመት ምባል ሓደ ካብቲ ነቲ ሓድነት ናይቲ ህዝቢ ንሕይለሉ ኣጋጣሚ ስለ ዝኾነ ነቶም ኩሎም መታዓቢ ተይዲኹም ሰዓብ ተይዲኹም ፈተው ተይዲኹም ኮታስ ወላ ምሳይ እውን ርክብ ዝበሃል ዘይብሎም ኩሎም ኤርትራውያን ከምኡ ድማ ኣመንቲ ምስልምና ኩሉ ዓለም ዘለዉ እንኳ ኣብዚ በዓል ኣብቅዓኩም ክብለኩም ይደሊ መዓልቲ ሓጎስን ደስታን ይግበረልኩም እናበልኩ ናይ ሎም ኣርሰብ ዝኽድየ ላይክ ግበሩ ሼር ግበሩ ርኢቶኹምን ሓሳብኩምን ኣብ ኮሜንት ሰክሽን ግደፉ እቶም ኩሉ ግዜ ከይደኸምኩም ከም ትገብሩ ድማ ቴንኪዩ ምዝያ ክገድፈኩም محبر تحايركم جابت قلبتنا ويتليكم